ኣደ፣ ኣብ ልዕሊ እቲ ሰፍ ዘይብል ዝወረደኒ ደራዕ፣ ንህይወተይ ጨው እንዳነስነስኪ፣ ካብ ዝኸፍአ ናብ ዝገደደ ትመርሕዮ ኣለኺ። ዋ፣ ኣነ እንታይ ገይረካ ዝወደይ? ኣደ፣ ማዕረ እቲ ናፊቐኪ ዝነበርኩ፣ ማዕረ እቲ ዘኽብረኪ ኢኺ ትፈታትንኒ ዘለኺ። ወይለከ፣ ዘሕምቖ ኣለኒ በትረይ ሃቡኒ ድዩ? ሕጂ እውን ነዚ ዘረባ ክሳድ ክሳዱ እንዳሓዝኪ ስምዒተይ ኣይትጉድእኒ። ዋ፣ እንታይ ግበሪ ኢኻ ትብለኒ ዘለኻ? ናፍቖትና እኮ ዘየውፀናት ኣደ። ኣይ፣ ዮሴፍ ወደይ፣ ናፍቖት ዶ በልካ? ናፍቖት ነውፅኣሉ ጉዳይ ዘየፅናሕካ? እንቋዕ ኣብዚ ውሽጠይ ዘይትኣቱ ሕርር እምበር ኢለ ዘለኹ። እርድኣኒ። ኣነ እውን ብህይወተይ ልዕሌኺ እየ ሓሪረ። ግን ብኡ ገይረ ሓሙኽሽቲ ክቕየር ትደልይኒ ኣለኺ? ኣንታ ወደይ፣ እሞ ንዕኡ እኳ ኢና ንጓየ ዘለና። ጉያና ግን መወዳእታ ሕንጻጽ ክህልዎ ኣለዎ። ደይ እሞ ንስኻ ትዕንቅጾ ዘለኻ። ኣደ፣ ህይወቱ ክዕንቅጽ ዝጓየ ሰብ የለን። ዝተዓንቀጸ ህይወተይ ከዕሪ ግን ለይትን ቀትርን ብዘይ ዕረፍቲ እጽሊ ኣለኹ። ህይወት ሓደ ሓደ ግዜ ብዘይ ኣበሳኻ ዘይተኣደነ ደራዕ ትሰክመካ እያ። እዚ ኣይኮነን ኢደይ ነይሩ። ግን ደሓን ማዕለሽ። ኦይ፣ ኣንታ ምሽሙሽ ኮይንካ። ፈሊጥካን ኣመዛዚንካን ሓዳር ዘይምግባርካ ንሱ እኮ እዩ ዘጉህየና ዘሎ። እንታይ ኢኻ ሕጂ ምሳይ ጸርጸር ትብል ዘለኻ? ኣደ፣ መጀመርያ መጀመርያ ካብ ሎሚ ንኔው ክትጸርፍኒ ኣየፍቅደልክን እየ። ኣመና በዚሑ። 10 ግዜ ምሽሙሽ፣ ድርባይ፣ እንታይ እዚ ሞራልካ ዝሰብር ቃላት? ዓባይ ኢኺ፣ ካብ መርገምን ጸርፍን ውጺ። ልቢ ወድኺ ኣዳምጺ። መዓልታዊ እንዳተጻረፍክኒ ግን ከም ወላዲት ክኸብረኪ ክጸግመኒ እዩ። ንዓይ ኣኽቢርካንን ተኣዚዝካንን እንተትኸውን፣ እዚ ሕጂ ወሪድካ ዘሎ ኣይምወረደካን ዝወደይ። ኣኺልኪ፣ እዛ ኢለካ ነይረ ትብል ዘረባ ኣይትገድፍያን ኢኺ። በዛ ዘረባ እዚኣ ጌርኪ ኢኺ ልበይ ኩምትር ተብልኒ ዘለኺ። መመሊሰ ብዘይ መልሶ ሕሉፍ ከም ዝጠዓስ ትገብርኒ። ኮይኑ፣ ዕረ እንዳጠዓመኒ ተቐቢለዮ። ካብ ምቕባል ወጻኢ ኣማራጺ ስለ ዘይብለይ። ንሱ ኩላትና ብጉሂ ልብና ኢና ተቐቢልናዮ። ቃላትኪ ግን ናብኡ እዮም ዝመልሱኒ። እሞ ኩሉ ዘይንገድፎ እንታ ወደይ? ውሉድን ወላድን ኢና። ተጋዲፍና እሞ ዘይንጋደፍ? ሓደራኺ ግን ኣደ፣ ብሕሉፍ ኣይትጉጠይኒ። ዮሴፍ ወደይ፣ ዘጨቓጭቐና ዘሎ እኮ ሕሉፍ ኣይኮነን። ሕጂ ዘዛርበና ዘሎ ሓዳርካ ጌርካ ከመይ ጌርካ ትቕጽል እዩ ዘሎ ጉዳይና። ኣደ ናይ ብሓቂ ሰብ ክኸውን ትደልይኒ ኢኺ? ይህናይ ደኣ። ናብዚ እንዳተሃንፈፍኩ ዘምጽኣኒ ምኽንያት ደኣ እንታይ ድዩ? እሱ ዶ ኣይኮነን? ጽቡቕ። ሓንሳብ ኣይትረብሽኒ። እንተኽኢልኪ ጸልይለይ። ጸሎት ደኣ ኣበይ ዶ ገዲፈዮ ዮሴፍ ወደይ? ዘይድቅስ እኳ። ጽቡቕ። ንስኺ ብልቢ ጸሎትኪ ቀጽሊ። እንታይ ይገብር ከኣ ንዓይ ግደፍለይ። ኢሂ፣ ስቕ ክብል? ስቕ ክብል ማለት ድዩ? እወ፣ ስቕ በሊ። ስቕ እንተኽኢልኪ ንዓይ ዓቢ ሓገዝ እዩ። ስቕ በል እንተ ኢልካኒ ደኣ ይብል። ግን ከመይ ኢልካ እዩ ስቕ ክበሃል? ኣደ፣ ስቕ እንተ ደኣ ዘይኢልኪ፣ ጽባሕ ቦርሳይ ኣልዒለ ክብገስ እየ። በቃ ክኸይድ እየ። እዚ መርዓኸ? ከይተመርዓኻ? እሞ ክምርዖ እንተ ደኣ ትደልይኒ ኾንኪ፣ ጠባይኪ ቀይሪ። ፕሊስ፣ ጠባይ ተሓባበርኒ። ዮሴፍ ወደይ፣ ሕጅስ ጠቕሊልኪ ዘረባ ግደፊ ድዩ ዘረባኻ? እወ። ይበል፣ እንተኽኢልናዮሲ ንፍትን። ሰሌ፣ እንታይ ደኣ ኾንካ ዘን ትብል ኣለኻ? ዘን ዶ ኢለ? ኣንታ ሰሌ፣ ብሓሳብ እኮ ሸለው ኢልካ። ክላእ፣ እንታይ እሞ ክንገብር ኢልክና? ሃንደበት እንዲኺ ኸዓ መጺእኺ ቤቲ። ድንግርግር ኢሉና። ዋ፣ እንታይ ድንግርግር ዝብለካ? ምሽ ጽቡቕ ቀኒና? ንግዚኡ ደኣ እወ ጽቡቕ ኣለና። ፕሊስ ሰሌ፣ ሓሳብካ ንዓይ ጥራሕ ግበሮ። ኣቲ ቤቲ፣ ኩሉ ሓሳበይ ከመይ ገይረ እሞ ናባኺ ክገብሮ? ኣብዚ እኮ ህይወት ጸኒሕናን ኣለናን እዩ። ሕጂ ሃንደበት ውትፍ ኢልክንስ ከመይ ገይረ እሞ ኩሉ ሓሳበይ ናባኺ ክገብሮ? ዲያስፖራ፣ እቲ ስኻትኩም ትሓስብዎ እምበረይ፣ እቲ ንሕና ዘለናዮ እኮ ኣይተገናዝብዎን ኢኹም። ሶሪ፣ ደይ ስለ ዝፈትወካ እየ እታ ሰሌ። ኣነስ ፈትወክ እንደ። ኣየ እዚ ህይወትና እንክላሎ። ዋት? ኣባህላኻ ይርዳእኒ የለን። ዋላ ንዓይ ኣይርዳእኒ ዘሎ። ንምንታይ ብሃውሪ መርሓባ ኢለክስ ምርዳእ ይኣብየኒ ዘሎ። ምስ ፍቕርና ስለ ተፈላለና፣ ኣብ ልብና ዝተተኸለ ፍቕሪ ከኣ ስለ ዘይሃሰሰ። ካልእ ደኣ እንታይ ምኽንያት ደሊኻሉ? ኦይ፣ ኣነስ ረሲዐዮ ነይረ በጃኺ ኢለኪ። ደሓር ከኣ ደይ ናይ ነገር ወዲ ገይረዮ እምበረይ። እምበርከ ካብ ኣእምሮኻ ደምሲስካኒ ማለት ድዩ? ቤቲ፣ ሕጂ ዶ ክሕሱ ኮይነ? ሓደ ሽዱሽተ ወርሒ ኣብ ዝኽረይ ነይርኪ። ድሕሪኡ ያ፣ ጽቡቕ ኣለኻ። እቲ ጌጋ ናተይ ስለ ዝነበረ ኣነ እየ ተሓታቲት። ሕጂ ኸኣ ብምሉእ ልበይ ክሕሰካ ተመሊሰ ዘለኹ። ዝተጣዕሰ ሰብ ትፈልጥ ዶ? እንታይ ትመስለኪ ቤቲ? ሓሲብና ክንዲ ንጓዓዝ መምስ ተጋገና ኸኣ ንጠዓስ ኮይና። እዚ እኮ ኣብ ኩላትና እዩ፣ ኣባኺ ጥራይ ኣይኮነን። ኣነ ሕጂ ሓቂ ዶ ክነግረኪ? እዘን ምሳኺ ዝሓደርክወን ለይትታት ብጣዕሚ እየን ዘጣዕሳኒ። ምሳይ ምሕዳርካ ኣጣዒስካ ማለት ድዩ? ነግረኪ እንድየ ዘለኹ እቲ ቤቲ። ኖ፣ ምሳይ ምሕዳርካ እሞ ፍጹም ፍጹም ከጣዕሰካ የብሉን። ካበይ ሓሊፍካ ደኣ ምስ መን ክትሓድር ደሊኻ? ሎምስ ኩሉ ነገር ምስ ነብስና የባእሰና ኣሎ። ኩሉ ነገር ገዲፍና ናብ ንቡር ህይወት ክንጓዓዝ እናሓሰብና ንስኺ ኸኣ ውትፍ ኢልክኒ። ኣነሲ እምበር ዶ ሰብ ክኸውን እየ? ዋ። እንታይ ዘጨናንቐካ ዘሎ ሰሌ? ኣቲ ኣነስ ውሕጅ ኮይነ በቃ፣ ውሕጅ ኮይነ። ዋ። ምሽ ብጽቡቕ ተቐቢልካኒ፣ ጽቡቕ ዶ ይቀንኻ? እንታይ የለ ድዩ ሓድሽ ነገር? ቤቲ፣ እሞ ጌጋ ኣበይ ነርኪ ኢለ እሞ ኣነ ስቕ ኢለ ዝቕበለኪ? ኣበይ ከም ዝነበርኩን እንታይ ይገብር ከም ዝነበርኩን ኩሉ ብዝርዝር ምሽ ኣረዲእካ። እንታይ ተረኺቡ ኢኻ ሕጂ ሰገጥ መገጥ ትብል ዘለኻ? ሰሌ፣ ንዓባ። ኣሎ ሰገጥ ዘብለኒ ደኣ። ፈቲኺ ጸሊእኪ ሰገጥ ዘብለኒ ጉዳይ መሊኡ እዩ ዘሎ። እሞ ሕራይ ንገረኒ። ከይነገርካኒ ኣነ ከመይ ኢለ እየ ክፈልጥ? ኩሉ እቲ ዘሎ ብዝርዝር ኣረዳኒ። ብዛዕባኻ እኮ ወላ ሓንቲ ነገር ኣይዕለልካኒ። እንታይ እሞ ክገብረልኪ? እንታይ ኮይኑ ዘይገብረለይ? ንዓባ ሰሌ ተስፋይ ኣይተማህመኖ። ኣነ እኮ ተሰሊጥኒ ሕጂ ኣይሰለጠንን ከዓ ተመሊሰ ክምርዓወካ እዩ መደበይ። ቤቲ፣ መደብኪ እምበረይ መደበይ ግን ኣይትፈልጥን። እዋ ኣታ ማዕረይ፣ መደብካ እኮ ንስኻ ኢኻ ትዕለኒ። እሞ ግዜ ሃብኒ ቤቲ። ኦፍ፣ ግዜ የብለይን ሰሌ፣ ፕሊስ ተረዳእኒ እባ። ብዛዕባ ገንዘብ ተኾይኑ ሽግር ትበሃል የለን። ፕሊስ ሰሌ ተረዳእኒ። ስምዓኒ፣ ባህገይ ከይትቐጽዮ ሓደራ ሰሌ። ኣላ ቤቲ፣ ባህጊ ካልኦት ከይቅጾ እምበር ኣነ ደኣ ድሌት የብለይን ባህጊ ክቆጾ። ባህጊ ናይ ካልኦት ትገድሰኒ፣ ናተይ ባህጊ ጥራሕ እዩ ዘገድሰኒ። ክትሕይሊ ኸኣ ኾንኪ። ካበይ ከምዚ ኢኺ ዝቐላት? ሳቬላ ከመይ ቀኒኺ? ሕማቕ። ሰላመይ ተዘሪጉ ጆሲ። ይጭነቕ ኣለኹ። ኖ፣ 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 ኖ። ሳቬላ ኣይትጨነቒ። ንምንታይ ትጭነቒ? እስከ ደሓን። እንታይ ዘጨንቐኪ ዘሎ ኣዕልልኒ። ኣዴኻ፣ ኣዴኻ ዘጨንቕ ኣሎ። ኣቲ ሳቬላ፣ ኣደይ እሞ ንኹላትና እያ ተጨንቐና ዘላ። እንታይ እሞ ክንብላ ኢና? ዋላ ሓንቲ ዘይትሰምዕ ሰበይቲ። ኖ፣ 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 ጆሲ። ንስኻ ጥራይ ኢኻ ተረዳእ ዘለካ። ኣነ ዝበልክዎ ጥራይ ይሰማዕ። እዋ፣ ካብ ኩሉ ንስድራ ደዊላ ኣብያትና ዶ ተባላሽያ ዶ? እዋ። ደሓን፣ ደሓን ሳቬላ። ናይ ኣደይ ዕግርግር ንግዜኡ እዩ። ኣነስ ትርደንን ትሰምዐንን መሲልኒ እምበር፣ ከም ዝትኸዶ ዘላ እንተ ደኣ ቀጺላ፣ ንኹላትና ጽቡቕ ኣይክበናን። ካብ ኩሉ ዘረባኣ ተሪሩ እታ ጆሲ። ደሓን፣ ደሓን ሳቬላ። ናተይን ናይ ኣደይን እሞ ግደፍዮ። ምስ ሰሌ ዲኺ ክትውድኢ ትሓስቢ ዘለኺ? ኣነ ደኣ እወ። ጽቡቕ። ኣነ ንሓሳብካ ኣይቃወሞን እየ። ግን ንሰሌ ብግቡእ ክትፈልጥዮ ይግባኣኪ እዩ። ንሰሌስ ደሓን ጽቡቕ ገይረ እየ ዝፈልጦ። ኣይመስለንን። እዚ ክብለኪ ከለኹ ግን ዝሕስደልኪ ወይ ንዓይ ደልየኪ ከይመስለኪ። እንታይ ማለትኪ እዩ? ንሰሌ ጽቡቕ ጌርኪ ትፈልጥዮ ይመስለኒ። ምዃን ወሪድኪ ይትረፍ ዶ ንስኺ ንሕና እውን ጽቡቕ ጌርና ኣይፈለጥናዮን። ጆሲ እንታይ ትፈልጦ ነገር ኣሎ ድዩ? ኣነ ዝንትን ኣይብለክን እየ። ግን ገና ቅድሚ ምርዓውኪ ጽቡቕ ጌርኪ ክትፈልጥዮ ክትክእሊ ኣለኪ። ኣይ ወገን ፈልጦ እየ ዝብል። ኣይ ኣይመስለንን። እንታይ ይሰርሕ፣ ብምንታይ ይናበር ትፈልጥዮ ነገር ኣሎ? እዋ እንድዒ ቢዝነስ እዩ ዝብለኒ። እንታይ ዓይነት ቢዝነስ ዝሰርሕ ግን ትፈልጥዮ? ወሪድኒ። ወሪድኒ ኣይኮነን ሳቤላ። ሰብኣይካ ወይ ኣፍቃሪኻ እንታይ ይሰርሕ፣ ምስ መን ውዕል፣ ምስ መን ራኸብ ክትፈልጦ ግዴታኻ እዩ። እዚ ግን ንሱ ብዝብለኪ ጥራይ ዘይኮነ፣ ንስኺ ብሜላ ከተረጋግጽዮ ይግባኣኪ እዩ። እዚ ስቕ ኢልካ ህሩግ ኢልካ ናብ ሓዳር ምእታው ንባዕሉ ኣነ ይጠቕም። እንታይ ክገብር ኣለኒ? ትገብርዮ እኮ ክነግረኪ ጸኒሐ እየ። ኣብ ሰሙን እዚ ከም ቀደምኩም ትራኸቡ ኣለኹም? ኖ፣ ኖ። ካብ ደገ መፂኡ ስለ ዘሎ ቢዚ ኣሎ፣ ብዙሕ ንረኸቦ ኣይቀነና። ነዚ እየ ጽቡቅ ጌርኪ ትፈልጥየን ኢኺ ዝበልኩ። ጆሲ፣ እንታይ ኢኻ ክትብል ደሊኻ? ሳቤላ፣ ብተንኮል ገለ ከይትሓስብዮ። ኣነ እዝን እትን ኣይበልኩን። ዓርከይ ካብ ደገ መጺኡ ኣሎ እንዲ ኢልኪ። እወ። ጽቡቕ። ምስቲ ካብ ደገ መጺኡ ዘሎ ዓርክኻ ኣራኽበኒ በልዮ። እንታይ ከም ዝብለኪ ትሰምዕዮ። ሓስዩ ከምኡ ኢልኪ ዲኻ ትብለን ዘለኻ? ኣነ ከምኡ ኣይወጸንን። ግን ደሓን። ምስቲ ካብ ደገ መጺኡ ዝበልክዮ ዓርክኻ ኣራኽበኒ ጥራይ በልዮ። እንታይ ከም ዝብለኪ ሽዑ ትሰምዒ። ሕራይ። ጥንቃቐ ጽቡቕ እዩ ሳቤላ። መንነት መጻምድኻ ብደቂቕ ምፍላጥ ዝመስልዎ የለን። ንዓይ ንሱ እዩ ከምዚ ውዲቕኒ ዘሎ። ብመዓር ዝተለበጠት ክንደይ ዕረ እያ ዘላ። ጆሲ፣ ስለ ሓልዮትካ ብጣዕሚ እየ ዘመስግነካ። ዝበልካ ንኽገብር ከኣ ዝከኣለኒ ክገብር እየ። ሳቤላ ስምዕኒ። ንዓይ ደልየ ግን ኣይኮንኩን ከምዚ ዝብለኪ ዘለኹ። ኣነ ኣብ መንጎ ፍቕርኹም ክኣቱ ድሌት ዝበሃል የብለይን። ቅድሚ ሕጂ ኣብ መንጎ ፍቑራት ኣትየ ዝሰሓንክዎ ኣኽለኒ። ደሓን፣ ተረዲኤካ ኣለኹ። የቐንየለይ። ብምልኣት ልቢ እምበር፣ ፈሪሕኺ ወይ ተገዲድኪ ከይትምርዓዊ ሓደራ። ሄሎ ሱዚ። ጆሲ፣ ቤት ኣለኻ? ኣለኹ፣ ኣብዚ ውፅእ ኢለ። ማዘር ደኣ ምስ መን ገዲፍካያ? ኣጨኒቓትኒ እንድያ። ኣብ ገዛ ገዲፈያ ወፂእ ኣለኹ። እሞ ኣለኻ ዲኻ? ጽንሕ ኢለ ክድውለልካ? ኦኬ፣ ኣረይ። ኦኬ። ኣረይ፣ ቻው። ስምዒ እንዶ ንስኺ፣ እንታይ ኸ 10 ግዜ እንዳደወልኩ ክረኽበካ እየ ትብልኒ ዘለኺ? ናበይ ኢና ክንከደልኩም በጃኺ? እስኻ ደኣ ናበይ ክትከይድ? ገንዘብ ዘዝመጸ ዲያስፖራ እናልመጽካ ጥራይ ንበር። ወዳኢተኸ? ኣቲ መን እዩ ዘልምጽ? ኣገባብ ግበሪ። እንታይ ደኣ ክንድዚ ትቑጣዕ? ኣቲ ከመይ መዲና ኣለም ቆጣዕ ኣብልኪ። ኢለ እንዴ፣ ካብዚ ንላዕሊ? ኤህ፣ ኣበይ እሞ ንዓኺ ደኣ? ናይ ረብሓ ሰብ ኢኻ፣ ሓቂ? ኣቲ ስምዕኒ፣ ኣገባብ ግበሪ። ኣነ ከምቶም ዘማጃራሕክዮም ሰብኡት ከይመስለኪ። ኢድክን እግርኽን ሰባቢረ ዓዋሉ ኣዲስ ኣበባ ከየረክበኪ። ስለ ኣበየናይ መዓንጣኻ ክትገብሮ? ኣነ ዶ? ኣቲ ጓል፣ ተላኢኽኪ ዲኺ? ሓንስ እሞ ንግደፎ። ገለ ካብ ሕሉፍ ህይወተይ ተተማሃርካ ኢለ ቆጺረ። ኣልማዝሲ መምህር ኮንክስ ንዓይ ክትምህረኒ? ኣቲ ተደሊኽ ናይ ህይወትኪ ተገልቢጥኪ ዘይትምህርያ። ደሓን ስሓቕ ንስኻ እንታይ ኣለካ? ህይወት ከምኡ እያ። ገሊኡ ዝስሕቀላ፣ ገሊኡ ዝሓዝነላ መድረኽ እያ። እሞ እንታይ? ኣብቲ ንስኺ ዝሓዘንኩሉስ ንሕና ክንሓዝን ኣለና ማለት ድዩ? ከመይ ኢኺ ትሓስብዮ ዘለኺ? ተተሓሒዝክኒ ኣለኺ ዶ ሓቀይ? ክገርመካ፣ ኣብ ሰዓት እዚ ምስ ማንም ሰብ ክትሓሓዝ ድሌት የብለይን። እውይ ኣልማዝ፣ ኪያሮ ዶ ክነግረኪ? እዚ ዘረባኺ ዋላ ኣብ ዓዲ በረድ ንዓይ ሃሩር እዩ ዝገብረለይ ዘሎ። ሓቂ ትፈትዋን ኢኻ ምሽ? ኣልግሲ ከም ጨው ሕቐቒ። ንስኺ ደኣ እንታይ ብዛዕባ ሓቂ ክትዛረቢ? ምስ ክልተ ሰብኡት ከም ድላይኪ ትዕንድሪ ነበርኪ ሰብሲ። ንስኺ ንሓቂ ትፈልጥያ? ርዝን እስከ በል። ርዝን ኢልካ ክሰምዓኒ እስከ ፈትን። ኣይ ኣልማዝ፣ ምስ ክንቲት ኮፍ ኢልካ ዶ ይርዘን እዩ? ትፈልጥያ ዲኺ እታ ነብስኺ? ደሓን ንሱስ ክንቲት ባዕልኻ ኣለኻዮ። ግዳ ክነግረካ፣ ብህይወት ሰብ ምጽዋት ኣቋርጾ። ኣነ ዶ? እንታይ እሉኽ ነይርኪ ምሳይ ክንድዚ ትዛረቢ ዘለኺ? ኣብ ምንታይ ከ ሕማቕ ውዒለ ኣነ? ሰሌ። ኣቲ ሰው የብልኪ። ኣፍካ ሓዚ ሕራይ። እስከ ዛርበኒ። ንእሽተይ ክዛረበካ እየ መፅየ። ርዝን ኢልካ ተሰማዕካ ንሰይ ትኸውን። ኣፋ። እስከ ሕፅር ኣቢልኪ ተዛረቢ። ተዛረቢ። ስምዓኒ። ንጥቕሚ ጥራይ ኢልካ ኣይትጓዓዝ። እንታይ ደኣ ንጽድቂ ኢለ ክጓዓዝ? ጽድቂ እሞ ኣብ ሰናይ ተግባር እያ ዘላ ሕራይ። እሞ ከማይ ሰናይ ተግባር ዝገብር ሰብ ኣጓኒፉ ክፈልጥ? ኣልማዝ፣ እስከ ንማዕተብኪ ተዛረቢ። ከም ዝመስለኒ ሕማም ገንዘብ ኣለካ። እዚ ኸዓ ሰባት እናተላለካ ኢኻ ትረኽቦ፣ ሓቂ? ኣትግደፍና እንዶ፣ ጽዒርና ክንረኽቦ ፈቲና፣ ኣይኮነልናን። ገንዘብ ምፍታው ከኣ ኣባይ ጥራይ ኣይኮነን ዘሎ፣ ኣብ ኩሉ ሰብ። ኦኬ፣ ሓቅኺ። ገንዘብ እፈቱ እየ፣ ሰብ ከኣ እፈቱ እየ። ማለት ሓላል እየ። ንዓይ ጥራይ መዓረይ፣ ሽኮረይ፣ ኣልሙዛ እናበልካ ቀሊል ገንዘብ ከይወሰድካለይ። ይሰሪ። ኣቲ ክንደይ ሽግር ከኣ ኣቃሊለልኪ። እምበር በዓል ኣሮን ደኣ ጎዛዝዮም ምደርበዩኺ። ነዚ ሓቂ እዚ ትኽሕድዮ? ደሓን ሰሊ ሓወይ፣ መቸም ኣይርስዓካን እየ። እንተ እናተጻረፍካ፣ እንተ እናሰሓቕካ፣ ብዙሕ ተራ ኢኻ ተጻዊትካ ኣብ ህይወትና። ግን በቃ ኣነ ከም ሓፍትኻ ክመኽረካ፣ እዚ ነገር እዚ ኣቋርጾ። ካባና ተማሃር። ንገንዘብ ክንብል ኣብ ምንታይ ጋህሲ ኣቲና ከም ዘለና ረኣየና። ኣቲ ግደፍና ኣለኒ። ኣታ ወዲ፣ ግደፎ እሞ ነዚ ጉድለታት ክሽፍን ዓውዓው ትብሎ። ይበሎ ገንዘብ ካባና ተምሃር እብለካ ኣለኹ። እንታይ ኢኻ ኮንካ? እሞ ትልሙዛ፣ ኣነስ እንታይ ይብለኪ ኣለኹ? ገዲፈ እየ። እቲ ካብ ሰብ ምምንዛዕሲ ገዲፈ እየ። ሕጂ ተን ዝእከብ ኣኪበ ኣለኹ። ተረዲእኽኒ? ሕጂ ሰጥ ኢለ ሓዳረይ ክገብር እየ ዝቃለስ ዘለኹ። ይሕሸካ ሰሊ ሓወይ። እሺ። ስስዐ ገንዘብ ኣብ ጸልማት ላምባዲና ኮይኑ ናብ ካልእ ጸልማት ዘሰጋግረካ ግን ኣይሕማቕን። ስለዚ በቃ እልይ በለሉ። ኣታ እንታይ ኢና ክንብል ወደይ? ኣታ ኩሉ ሰብ እምበር ለቢሙ? ኣታ ተቐይርኩም። ኣልማዝ ከኣ ክትምዕዲ ጀሚርኪ? ኣነ ኣይኮንኩ ሰሊ ሓወይ። ሕልና ዝበሃል ስሕበት ሕጊ ህይወት ኣሎ። እቶም ዝበደልናዮም፣ ኩሉ ዘስኣናዮም በዓል ጆሲ ካብ ሓደጉና እንታይ ንበል? እንታይ ንግበር? ሓቂ ዘረባ ህይወት ብፍቕሪ ጥራይ ኢኻ ትሰርሕ። ስስዐ፣ ቂም፣ ጽልኢ፣ ድቃስ ለይቲ ዝኸልኡ ከም ፍልሖ፣ ከም ፍልሖ ሰሊ ሓወይ። እዋ። ብውሽጡ ዝበልዑ ግናያት ነገር እዩ በቃ። ልቦናን ሕድገትን ናይ ጆሲ ንዓይ ንዝተረፈ ህይወተይ ዓቢ ትምህርቲ እዩ። ደቀይ ብሰላም ከዕቢ ወሲነ ኣለኹ። ሰላም በልኒ። ኣገናዕ። ኮንግራጁሌሽን። ቴንክስ ሰሊ ሓወይ። ንስኻ እውን ዝተረጋግአ ህይወት የብልካን እሞ ሰላም እምነየልካ። እሺ፣ ኣሜን፣ ኣሜን። እዋይ ኣልማዝ ተቐይርኪ። ኣጎር SPF 50+ ሳንክሪም ምስ ባህርን ሕብርን ቆርበትና ብምዝማድ ዝተሰርሐ ኮይኑ፣ ኣብ ግዜ ብርቱዕ ጸሓይ ቆርበት ገጽና ከይጽልም፣ ከይነቅጽ፣ ከይኣርግ፣ ከይጨማድድን ከይነቅዕን እንዳተኸላኸለ፣ ጥዕና ቆርበትናን ተፈጥሮኣዊ ጽባቐናን ዝሕሉ ፎኪስን ሉዝብን ክሬም እዩ። ኣጎር ሳንክሪም ኣብ ግዜ ጸሓይ እንጥቀመሉ ፕሮዳክት ኮይኑ፣ በይኑ ብዘይ ሜክኣፕ ወይ እውን ቅድሚ ሜክኣፕ ብምቕባእ፣ ኣብ ልዕሊኡ ሜክኣፕ ጌርና ከም ምርጫና ክንጥቀመሉ ንኽእል። ብተወሳኺ ካብ ኣልኮል ኮነ ጨና 100% ንጹህ ፕሮዳክት ብምዃኑ እውን ኣብ ገጽና ዝፈጥሮ ዝኾነ ዓይነት ናይ ምድራቕን ናይ ምጽዕዳውን ምፍሕሻውን ምልክታት ዘይብሉ፣ ንደረቕ ይኹን ንቕብኣት ዘለዎ ቆርበት ብማዕረ ዘገልግል ፍቱን ፕሮዳክት እዩ። ኩሉ ዓይነት ፍርያት ኣጎር ዩናይትድ ኪንግደም ኣብ ዝርከብ ሕጋዊ ትካልና ዝፈሪ ኮይኑ፣ ክትሸጡ፣ ክትእዝዙ ወይ እውን ብብዝሒ ከተከፋፍሉ ምስ ትደልዩ፣ ዌብሳይት ኣድራሻና ወይ እውን ካብ ፕሌይ ስቶር ኣጎር ኣፕሊኬሽን ዳውንሎድ ብምግባር ክትእዝዙና ትኽእሉ። ሰላም ማማ፣ ከመይ ቀኒኽን? እግዚኣብሔር ይመስገን፣ ክንደይ እኳ። ይዛ ጓለይ፣ ደሓን ዲኺ? እንታይ ክቕርበልኪ? ዝብላዕ ዋላ ዝስተ? ኖ፣ ኖ፣ ይኣኽለኒ በቃ። ትሰከፊ? ጸብሒ ኣሎ፣ እንጀራ ኣሎ። ዝስተ ተደሊኺ ቢራ ኸኣ ኣብዚ ፍሪጅ ኣይሰኣንን እዩ እዛ ጓለይ። ኖ፣ ኖ፣ ደሓን የቐንየለይ። ወይልኪ። እሞ ናብ ዘምጸኣኪ ግበሪ። ኣሻቒልክኒ እኮ። እንታይ ደሻቕል ኣለኪ እንዳ? ሻቕሎት ደኣ መሊኡ። ዘይቀሰንኩ በዚ ወደይ። እሞ ሓቂ ዶ ክንዛረብ? ወይለከ፣ ናይ ምንታይ ሓቂ እዩ እዚኸ? ብዛዕባ ዮሴፍ። ዮሴፍ ወደይ እንታይ ኮይኑ? እንታይ ዶ ኮይኑ እዩ? ከም ወላዲት ብዛዕባ ወድኽን ትግደሳ ዶ? ወይለከ፣ ከመይ ዘይግደስ? ዋ፣ እንታይ ድየ ዝገብር ዘለኹ ኣብዚ? ንመን ኢለ ድየ መፅየ? ምህላው ዘይኮነ ትርጉም ምህላውክን እዩ ዘገድስ። ኣንቲ ጓለይ እንታይ ኢኺ ክትብሊ ደሊኺ? ኣንቲ ንስኺ እኮ ደፋር ቆልዓ ኢኺ። መቸም ጆሲ ዘጋጠሞ ንኹሉ ሰማዒ ዘሕዝን እዩ። ኣይ ከማይን እዛ ጓለይ፣ ኣይ ከማይን፣ ኣይ ከማይን። እንታይ ንሱ ደኣ እንታይ ይጉየኒ ኣሎ? ምስኪናይ፣ ካብ ኣፍ ደገ ጽላለ እዩ ተመሊሱ። ብመስተ ተሰኒፉ ኣደይ እንዳበለ ክደርፍ እዩ ዝውዕል ነይሩ። ይደርፈለይ እወ፣ ከመይ ዘይደርፈለይ? ኣይክፈትወኒ መዓት እንድዩ። ካብዚ ኣፍ እኳ ዘይወጻኒ። ንስኽን ከ ትፈትዎ ዶ? ወይለከ፣ ኣይመጺኒ ደኣ ዘይፈትዎ። ኣነ ካብቶም ኣብ ግዜ ሕማቑ ኣብ ጎኑ ዝነበርኩ ሰብ እየ። ዋ፣ ኣብቲ ባራት ምስኡ ትውዕሊ ነይርኪ? ኣብ ኩሉ ምስኡ ውዕል ነይረ። እወይ ኣነ፣ ኣንቲ ጠኒሰ ደኣ ከይትብልኒ። ንሱ ደኣ እሞ ኣበይ ክረኽቦ? ተመስገን፣ ተመስገን። ማማ፣ ወድኽን ሰብ ክኾነልክን ደልያ ተኾንክን፣ ከም ወላዲት ነዚ ጋጢምዎ ዘሎ ሽግር ተረድኦ። ከምዚ ዓቕሊ ተጽባሉ ዘለኺ እንተኾይኑ ግን፣ ኣነ ርግጸኛ እየ፣ ናብታ ዝነበራ ጽላለ ክምለስ እዩ። ጡፍ በልዮ፣ እንታይ ምጽላሉ? ጡፍ በልዮ ኣይኮነን። ይቕሬታ ደፊረ ዛረብ ከይህሉ። ኣደ እኮ ኩሉ እያ ትጸውር። ጆሲ ፈትዩ ኣይኮነን እዚ ኩሉ ጋጢምዎ ዘሎ። ኩላትና ክንርዳኣሉ ኣለና። ከም ጆሲ ፈቃር፣ ለዋህ፣ ጥዑም ሰብ የለን። ግን ሓደ ሓደ ግዜ ህይወት ናታ ተራ እያ ትጻወት። ዕድሉ ደኣ ተጻዊታትሉ እንድያ እታ ርግምቲ። ኖ፣ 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 ማማ። ካብ ሕሉፍ ወጺኽን ወድኽን ፈውሳ ክብለክን እየ መጺአ። ሕሉፍ እንዳልዓልክን ኣይተሳቕይኦ። ዝሓለፈ ይምለስኒ። እወ፣ እንታይ ደኣ? ሕሉፍ ደኣ ኣበይ ክምለስ ርኢና። ስለዚ ንኹሉ ረሲዕክን ብዛዕባ መጻኢ ምስኡ ተላዘባ። ተበድሎ ይኣኽሎ፣ ኣይተጨንቕኦ። ኣንቲ ጓለይ፣ ልዕለይ ዲኺ ንስኺ ትሕለቕሉ? ምሕላቕ ዘይኮነ፣ ኣረኣእያኽን ሕማቕ ኣሎ። ስሬኻ ብክሳድካ ውጻኢ ትግበርኦ። ክምርዓው ዝሓሰበ እኮ እዩ ብሰንክኺ ናብ ምቁራጽ በጺሑ ዘሎ። ንዓኺ ድዩ ክምርዖ? ንዓኽሲ ኣይትሕሰብዮ ደኣ እዛ ጓለይ። ኣይምርዓወክን እዩ። ሕጂ እውን ትጋገያ ኣለኽን ማማ። ንዓይ ፈጣሪ ዝሓዘለይ ኣለኒ። እዚ ግትር ባህርያኽን ግን ንጆሲ ኣየመርዕዎን እዩ። ከም መደ ልስልስ በላ። ክንደይ ዝረኣዮ ጎበዝ ከም ቆልዓ ኣይትሕንቕኦ። ኣንቲ ጓለይ ዘይትገድፍና። ኣነን ወደይን ህይወትና ባዕልና ኣለናዮ። ወይለኪ። ኖ፣ ኖ። ኣብ ወድኽን ዘለክን ኣረኣእያ ጽቡቕ የለን። ጽባሕ ሓዲገ መዲግ ምስ ተረፈ ከይትጠዓሳ። ኣደ ኢኽን ከም ኣደ ኹና። ምስ ስደት ዘናወጸ ወለዶ ኢኽን ዘለኽን። ቁም ነገር እባ ኣለክን ኣንቲ ጓለይ። ኣደ፣ ንጆሲ ንሓግዞ። ንዓይ ኣይደለኽናንን ጸገም የብሉን። ካልእ ልቡ ዝመልአትሉ ጓል ክረክብ ግን ንሓግዞ። መሊአን ኣዋልድ እኮ እየን ዘለዋ። ብዝኾነ ወደሓንክ፣ የቐንየለይ። ወይ ጉድ! እዚኣ ሕጅስ ክትምዕደኒ ድያ መፂኣ? ኣይ ዮሴፍ ወደይ፣ መፍቶ እዞም ቆልዑ እባ ጌርካኒ። እሺ ሳቤላ፣ እንዴት ነሽ? እኔ ግን በጣም ነው የምትጠይኝ፣ በጣም አይደል? ተተረዲእኩ ብጣዕሚ፣ ብጣዕሚ እያ ትጸልኣኪ ማለት። ቆይ ግን ምን አድርጌሽ ነው? ትገብርዮ ዘለኺ ይርዳእኪ? ቆልዓ ዲኺ ንስኺ? እኔ? እወ። ማንም ብሎኝ አያውቅም እኔ ቤዛ። ግን ዝሓፍተይ እንታይ እየ ገይረኪ? ዘይትገድፍኒ። አይ ሳቤላ ኮካ፣ ይልቅ አንቺ ህፃን ነሽ መሰለኝ። እንደውም ለአንቺ የሚጠቅምሽን ነገር እኮ ነው እኔ ይዤልሽ የመጣሁት፣ ስላሰብኩልሽ ማለት ነው። እንታይ እሱ ነገር? እንደሱ ነው የሚባለው፣ ብታምኚም ባታምኚም ኪንግ ሰሌ ማለት ነው። እኔንም አንቺንም እርግፍ አድርጎ የተወበት ምክንያት ዲያስፖራ ስለጠበሰ ነው። እንታይ? ምንድን ነው እንታይ ማለት? አትከታተዩም? አትጠረጥሪም? ኖ፣ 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 ኖ። ኣይኣምነክን እየ፣ ሰሌ ከምኡ ይገብር። ውይ፣ አታምኚኝም? ፈጺመ። ምን ምክንያት አለኝ እኔ ይሄን መጥቼ ላንቺ ለመንገር? ይኸውልሽ፣ ካላመንሽኝም እኮ ችግር የለውም። እጅ ከፍንጅ እንድትይዣቸው ማድረግ እችላለሁ። ቤዛ፣ ናይ ልብኺ ዲኺ ትዛረቢ ዘለኺ? ነገርኩሽ እኮ። በአካል አይደለ ስታይ፣ በአይንሽ አይደለ የምታምኚው አንቺ? ቤዛን አታምኚም። ስለዚህ ሄደሽ ማየት ትችያለሽ። እኔ እልክልሻለሁ ማታ የት እንዳሉ፣ ሄደሽ ታገኛቸዋለሽ። ለማንኛውም ራስሽን ጠብቂ። ቻው። እዚ ሰብኣይ መወዳእታ ክጻወተለይ ይመስለኒ። ስተ እስኪ ዝዓርከይ። እይ፣ ችርስ ሳሳ። በኾካ? እንታይ ጸገም ኣሎ? ከመይ ከይፈን ወዲ? እዋይ ገዳም። በየን ዳ መጺእካ? ኤቨን ነብሲ መጺና። ሲና በዚ ፍርቃታት ዘወር ኢና መጺና። ዋይ። ከመይ ከለኻ? ኩሉ ሰላም ድዩ? ኣለና። ኣምላኽ ይመስገን። ከመይ ኣለኻ ንስኻ? ደሓን እዩ መቸም። ኩሉ ሰላም እዩ፣ ኣምላኽ ይመስገን። ስራሕ ገለ ከ እንታይ ትገብር ኣለኻ? መቸም ኣይትሕዘለይ እንተኾነ፣ ሽዑ ግዜ በቃ ብጣዕሚ ፈታኒ ጉዳይ ነይሩ ንዓይ፣ በቃ ከባድ እያ ነይራ። ደሓን እዩ ገዳም ሓወይ። ናይ ስራሕ ደኣ እንዳ ባርቤሪ ገለ መለ እኮ ከፊተ ሕጂ ደኣ። እንታይ ትዛረብ ኣለኻ? እወ። እው፣ ኣታ ንስኻ ጅግና ኢኻ፣ እታ ሰላም በለኒ። ኣዎ መቸም፣ ኣዎ ገዳም። ኣንበሳ፣ ኣንበሳ፣ ብጣዕሚ ንፉዕ እምበር፣ ብጣዕሚ ጽቡቕ። ጽቡቕ፣ እወ፣ ደሓን እዩ። መዓንዶ፣ እታ ስራሕ ትመጸካ ነበረት ቆልዓ ከላ? መን? ሌም? እወ። ኣላ፣ ኣላ ሌም። እንታይ ይዛረብ ኣለኻ? ስጋብ ሕጂ ብሓንሳእ ኣለኹም? እወ፣ ኣለና። ኣታ ስኻ ኣርማ ናይ ፍቕሪ ኢኻ፣ እታ ፍሉይ ኢኻ፣ እታ ስኻ በስመ ኣብ ወመንፈስ ቅዱስ። ኣብኡ መቸም ቁሩብ እኮ ሓየል ትብለና እያ። ደሓን ዝዓርከይ፣ ደሓን ተጸዋዊርካ እዩ። ስኻ ሰብኣይ እንዲኻ ትር በል። ተጻዊርናዮ እኮ እታ ገዳም ሓወይ፣ ተጻዊርናስ በጺሕና ክሳብ ሕጂ። ደሓን፣ ደሓን። እንታይ ኣብቲ ታት ገለ በጺሕካ እንዲኻ? ቡና ሻሂ ዲኻ ዘለኻ ስጋ ሕጂ? ኦይ፣ ሓሊፍናዮ ኣበይ ኣለኻ? እንታይ ክሳብ ሕጂ ከይበጻሕና ክንጸንሕ ኢልካ ትሓስብ? እንዳ ኣይፍለጥን እዩ፣ ምናልባት ኣይፍለጥን እዩ ደሓን። ብዝኾነ ደሓን፣ እንታይ ደኣ እሞ፣ ጽቡቕ ጌርካ ሓዛ መርዓ ክንቀይር ኢና። ኣሜን፣ ኣሜን፣ ኣሜን ገዳም ሓወይ። ኤንድ እንታይ ክሓተካ ደልየ? ደሃይ ሱዚ ኣለካ ዶ? ክገርመካ ዋላ ሓንቲ ቴሌፎን ዝበሃል ከይደወልኩላ እየ መፅየ። እዋይ፣ ሱዚ እኮ ኣላ ኣብዛ ዓዲ ምህላው። ግን ካብ ዘይንራኸብ ነዊሕ ኣለና። ኦኬ፣ ደሓን። ቴሌፎና ምሃበኒ፣ ቴሌፎን ምስ ቀየርኩ በቃ ኩሉ ናምበራት ፋሕፋሕ ኢሉኒ። ምሽ ዶ? ደሓን፣ ጸገም የለን፣ ቴሌፎና ኣላትና። 09? ካብዚኣ ውሰድ። ኦኬ። ኦኬ። ጽቡቕ ደሓን፣ ክድውለላ እየ። ጸገም የለን፣ እሺ። ካልእ ዓቢ ጉዳይ እንታይ ክሓተካ ደልየ መሲልካ? ደሃይ እቲ ሌባ ሰሌ ከለካ ዶ? ሰሌ? ሰሌ ደኣ ኣሎ። ከመይ ድያ ተሰማሚዓቶ እዛ ዓዲ? ኣታ ትሪኦ ነርካ። ተሰማሚዓቶ ምሽ? ምስኡ ዓቢ፣ ዓቢ፣ ዓቢ ጉዳይ እዩ ዘለኒ። ናቱ ቴሌፎን ከኣ ሃበኒ እሞ። እታ ገዳም ሓወይ፣ ናይ ገንዘብ ገለ መለታት ተኾይኑ ቅበጾ፣ ይትረፍካ። ቅበጾ? ነን ክቐብጾ ንዑ እየ ከቃብጾ። ነዚ ሰብ እዚ 32 ኣስናኑ ኣርጊፈ ኣብ ኢዱ ተዘይሓቂፈ ኣነ ገዳም ኣይኮንኩን። ወዲ ዛ ለኽባጥ። ከምዚ ዓይነት ሰብ ብፍጹም እየ ርእየ ዘይፈልጥ። ገልጠምጠም በዚሕና እታ ገዳም። ገለ ብኮ ንደሊ ምሽ ትፈሽለና፣ ገለ ንደሊ ምሽ ትኣብየና። ክራይ ገዛ ኣቲና፣ ገለ ኣቲና፣ ኩሉ በቃ ፋሕፋሕ ኢልና በቃ። ኣታ ሰሌ፣ ኣያይ እኮ ኢኻ ንዓይ፣ ስኻ እኮ ኢኻ ዓቢኻኒ። ደይ ትመጽእ ናባይ፣ ከምዚኣ ኮይነ ኣለኹ ተይልካ ንስተ ክብለካ ኣነ? ኣታ ዓቢናካ ወታ፣ ግን ብባህሪኤ ከኣ ስኩፍ እየ። እንታይ እሞ ክገብር? ሰሌ፣ ሕጂ ዝግደፎ። ኣነ ብህጹጽ ካብዚ ዓዲ ይወጽእ ኣለኹ። እቲ ናይ ኤሌክትሪክ ስራሕ ትፈልጦ እንዲኻ? እወ፣ እሱ። እሞ ሰሌ፣ ሓንሳእ ኣይትሃወኽ። ንዕኡ ክሸጦ ኮነ ክልውጦ ዋላ ሓንቲ ክገብሮ ሕጂ ግዜ ዝበሃል የብለይን። እሞ ናባይ ደይ ተሰጋግሮ? ማለት ኣነ ደይ ሒዘልካ? ኣይትተሃወኽ። ሓንሳእ። እንታይ ክትገብር ከም ዘለካ ክነግረካ እየ። እዘን ንብረት ክሸጠን ኮነ ዋላ ሓንቲ ክገብረን ግዜ ዝበሃል የብለይን። እዘን ንብረት ንዓኻ ከረክበካ እየ። ጽቡቕ። ሸጥካ እንታይ ክትገብረን ከም ዘለካ ደዊለ ክነግረካ እየ። ጽቡቕ። ሓራይ ዶ? ብእምነት። እንታይ ትዛረብ ኣለኻ? መፅየ ኣለኻ፣ ሕጂ ማኔጅ ገብረ ባዕለይ፣ ግደፎ ዝናባይ። ኤኒወይ፣ ከይረሳዕኹ ቴሌፎን ሃበኒ። ናይ ሰሌ ዝኸውን ዘሎ? እወ፣ ናቱ። ሳቤላ ሽኮር፣ ናፊቐኪ እምበር በዛ ዓይነይ ክትወፂ ደሊኺ? ወላ ኣነ ሰሊተይ ሽኮር፣ ጠፊእኻ እንዲኻ። ኣለና፣ ከምቲ ዝበልኩኺ ጋሻ እንዲኻ መፂእና ቀንዩ። እንታይ ዝኾነ ጋሻ እዩ እባ ማዕረ ክንድዚ ቢዚ ገይርካ ዘሎ? ካብ ዓዲ እንግሊዝ ዝመፀ ትኽ ትንፋስ ዓርከይ። በቃ ባሊና እናተፃወተና ዝዓበና ኢና። ትኽ ትንፋስ ዓርከይ በቃ። እሞ እንታይ ደኣ ኣሎ ድዩ ወላስ ከይዱ? ኣሎ። እዋ፣ ንክልተ ወርሒ ድዩ መፂኡ? ዶላር እንዲ ፀዓዒኑ መፂኡ ዘሎ። ወረ ናይ መርዓና ነጊረዮ። ሕጉስ ፍንጭሕ ኢሉ በቃ። ግደፍዮ በቃ፣ ዓርኪ ርእሲ ተዘይኮንኩ፣ ናይ ሊሞዚን ባዕለይ ተዘይዓፀኹ፣ ዋ። ናይ ቬሎ ባዕለይ ተዘይዓፀኹ። ዋ፣ ማዕዳ ቤት ደኣ ነዛ መርዓት ኣይዕፀዋ ኢለዮ። ኣታ እዚ ደኣ ማራ እዩ ሽኮር ማለት እዩ። ዋ፣ እንታይ እሞ ሽኮር እዩ ግን ናይቲ ምሕዳሩ። ማለተይሲ ፈቐዶ ክለብ ናይቲ ኢና ንሓድር ዘለና። እሞ ሰሊተይ ሽኮር እንድሕር ማዕረ ከምዚ ዝሓስበልና ኮይኑ፣ ደላይ ጽቡቕ ናትና ተኾይኑ ገለ ንዓኻ ቤስት ዓርካ ተኾይኑስ፣ ዋ፣ ኣላልየኒ እዩ። እንታይ? ተላልየኒ እዩ፣ እንታይ ጸገም ኣሎ? እንታይ እሞ ክትላለየሉ ዲኺ? ሓደ ዕቡድ እዩ እብለኪ ኣለኹ። ፈቐዶ ክለብ ናይት ኢና ንሓድር እብለኪ ኣለኹ። ደሓን። ንስኺ፣ ዋ፣ ኣንቲ ደሓን እንዶ ኣይትበሊ። ኣየላልየክን እየ፣ ጥዑይ ኣይኮነን እብለኪ ኣለኹ። ደሓን ኣታ ሰሊተይ፣ ኣነ ከማን ምሽ ናይት ክለብ ከይደ ይፈልጥ እየ። ሕጂ ክትከዱ ከለኹም ምሳኹም ንኸይድ። ኣቲ ቆልዓ፣ ንስኽስ ምሳና ክለብ ክትከዲ? እዋ፣ ምስ ሰብኣየይ እንታይ ጸገም ኣለዎ ድዩ? ኖ፣ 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 ሳቤላ፣ ንዓኺ ክለብ ኣይምነየልክን እየ። ንስኺ ንግሆ ተሲእኪ ነጸላ ጌርኪ ቤተክርስትያንኪ ክትጽልዪ ከለኺ ጥራይ እዩ ጽቡቕ። ዋእ። ናይት ክለብ ደኣ ደይ ናይ ዕቡዳት እዩ። ሓራይ ደሓን፣ ወላ ቀትሪ ተላለየኒ። ክገርመኪሲ፣ ቀትሪኸ ሙሉእ መዓልቲ ደቂሱ እዩ ዝውዕል። ምኽንያቱ ገላቢጥዎ እዩ። ኖ፣ እዚ ጋሻ እሞ ግድን ከተላልዮ ኣለካ። ኣቲ ቆልዓ ደሓን ዲኺ? ንምንታይ እየ ግድን ከላልየኪ ትብሊ ዘለኺ? ደሓን ንሱ ንዓይ ይምልከት። ዋ። ኖ፣ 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 ኖ። ሳቤላ፣ ኣነ ኣየላልየክን እየ። ዋ፣ ደሓር ከተመንጠሉኒ ኸ? ዋ፣ ኣነ ኸ ስቕ ኢለ ድየ ክምንጠል? ደሓን ሕጂ ኩሉ እሞ ንግደፎ። ተላልየኒ ዲኻ ኣይተላልየኒ? ኣቲ ኣየላልየክን እየ። ኣነ እኮ መዓልታዊ እየ ዲያስፖራ ዝቕበል። መምስ ዝመፁ ዲያስፖራ ድየ ኣነ ከላልየኪ? ሕጂ ተላልየኒ ኢኻ? ኣየላልየክን እየ ወ። ወንታይ ከምልከተኪ ብዛዕባ ናይ ዲያስፖራ ምልላይ እንደይ ምልላይ? ኣየልዕላን እየ፣ ኣገዳሲ ይኮነ። ይህ እንተኾንከ ዘይተልዕላ? ኣቲ ኣየልዕላን እየ፣ ኣገዳሲ ስለ ዘይኮነ። ይሂ፣ እታ ቤዛ ምሳኻ ዝኣየታ ጓል ድያ ኮይና? እንታይ? ቤዛ እንታይ ሪኣ ድያ? ቤዛ ምስ ሓንቲ ጓል ሪኣትካ። ተዘይተጋጊ ከማን እታ ጓል ዲያስፖራ እያ። በስመ ኣብ ወወልድ ወመንፈስ ቅዱስ። ቤዛስ ከመይ ቦግ በሊ። ኣቲ ንቤዛ ኣሚንኪ ክትዛረቢ ዘለኺ? ቤዛ ደኣ ናትና ሓሳድ እንድያ። እስከ መሓለለይ። ብምንታይ ክምሕለልኪ? ብደስ ዝበለካ ንስኻ ብትኣምነሉ ንዓይ መሓለለይ። ኣምነ ኣረጋዊ ኣቦይ ጭፍልቕ ኣብለኒ። ጋብር ኣቦይ ጭፍልቕ ኣብለኒ። ኣምነ ፊልጶስ ድፍእ ኣብለኒ። ሕጂ እውን ስለ ዝመሓልካለይ ኣይኣምነካን እየ ሰሌ። ነዞም መላእኽቲ ከይትኣምንሎም ኢኺ? እምነት ንነብስኻ እዩ። ሰሌ፣ ኣነ ንዓኻ ኣሚነ እየ ዝመጸ ምጻእ ኢለ ስቕ ኢለ ንመርዓ ዝኣትዎ ዘለኹ። እምነትና ተቐቲልካዮ ግን ተሓታቲ ንስኻ ኢኻ። እሞ እቲ ሳቤላ ንዓይ ኣይትኣምንንን ዲኺ? ክደግመልኪ ዲኺ ደሊኺ ብመዲና ኣለም ኢለ ሕጂ ኸኣ? ነጊረካ እኮ፣ ንዓይ ዘይኮንካ ንነብስኻ እሙን ኩን። ኣቲ ሳቤላ ኣነ እሙን እየ። ንዕንዶ ግዳ ኣብ ካልእ ንኣቱ ኣለና። እቲ ቅጭን ሓሞይ ክመጽእ ዶ? ማለተይስ እንታይ ኣበይ በጺሑ ደሎ? ንሕናሲ፣ እ? ንስኻ ጥራይ ተዳሎ፣ እሱ መጽእ ኣሎ፣ ትኬት ቆሪጹ እዩ፣ ወዲኡ ኣሎ። እሞ እዛ መርዓናሲ ትናዋሕ ኣላ። በቃ ቅሳነት እኮ ስኢና እቲ ሳቡ። እሞ ሰሌ ተበጊሱ እኮ። ዋ፣ እሞ ተበጊሱ ካብ ትብለኒሲ እንታይ ካበይ ድዩ ዝብገስ ዘሎ? ካብ ጅቡቲ ድዩ ዝብገስ ዘሎ? ኤርትራን ጅቡትን ዳኣ ኩሉ ሓደ። እንድዒ እሞ ደንጉዩ ዋ። ኦፋ! እንታይ ጌርና ኢና እዚ ሜሳ ዝኾነ ናይ ዓኽ? ተቐበልና እንዶ። ኣቲ ግደፍዮ እንዶ። ንዑ ከነሳሲ ክንብል ኮንና ጉዳይ መርዓና ንርስዕ ዘለና። ሳቤላ፣ ዘምጽኣና እንዶ ንግበር። ኣነ ግን እዛ ተሌፎን ኣይፈተኹን። እንታይ ክትፈትውላ? ዋ ሜሳ እንድያ ትኾነና ደላ። ዝኾነ ሳብ ገዛ ኺዲ። ገንዘብ ገለ ይወሓሕደኪ ኣሎ ድዩ? ኣይከይድኒ። ሎሚ እሞ ወላ ሞት ትኹን ካባኻ ኣይፍለኒ። እንታይ ክትብል ዘለኺ? እንታይ ካባኻ ኣይፍለኒ እየ ዝብል ዘረባ? በቃ ምሳኻ ክውዕል ደልየ ኣለኹ። ኣይክፍለን እየ ካባኻ በቃ። ኣይፍለን እየ ሎማዓንቲ ኣይፍለን እየ። ዋ። ንዕሞ ሳቤላ፣ ቆልዓ ኣይትኹኒ። ኣነ ስራሕ ኣለኒ። እሞ ኣነ ምሳኻ ደልየ ኣለኹ፣ ሎማዓንቲ ምሳኻ ክውዕል ደልየ ኣለኹ። እስከ በቃ ምሳኻ ክውዕል እየ። ኣይከይድን እየ፣ ሙት ተበልኩ እየ ዘይከይድ ሎማዓንቲ። ምሳይ ክትውዕሊ ክትሓድሪ? እወ በቃ ክውዕል እየ ክሓድር እየ ገለ። በቃ ምሳኻ ጥራይ ክውዕል ደልየ። ኣረጋግጽ እያ፣ ክትሓድሪ ትኽእሊ ኢኺ? እወ ክሓድር እየ። ሳቤላ፣ ቅድሚ ትብጻሕኩምስ ምሳይ ክትሓድሪ? እወ። ቅድሚ ሽማግለታት ምስዳድክስ ምሳይ ክትሓድሪ? እወ ክሓድር እየ። ኣቲ ቆልዓ፣ ወግዒ ተፍርሲ ኣለኺ። በቃ ኣነ ንፍቕሪ ክብል ሎማዓንቲ ወላ ወግዒ ይፍረስ፣ ወላ ኩሉ፣ ወላ ባህሊ ይፍረስ፣ ኩሉ ይፍረስ። ባህልና ተፍርሲ ኣለኺ። ይፍረስ በቃ ንፍቕሪ ክብል ክስዋእ እየ በቃ። ሓደሽደሽ ይበል? እወ ይበል፣ ክሓድር እየ ሎማዓንቲ። እንታይ ኮንኪ ደኣኒ ኣብ ሕጂ በጺሕኪ ደኣ ወግዒ ተፍርሲ? እሞ ክሓድር ደልየ ኣለኹ ሕጂ። ምሳኻ ክውዕል ክሓድር ወላ ክቕኒ ከማን ደልየ ኣለኹ ምሳኻ። ኣይከይድን እየ። እቲ ቀደም ሕደሪ ክብለኪ ከለኹ ደኣ ወግዒ ዶ ባህሊ ዶ ትብሊ ነርኪ? ሕጂ ደልየ፣ ኣብዛ ሕጂ ሰዓት ደልየ፣ ምሳኻ ደልየ። ኣይከይድን እየ። ደሓን ዲኺ? ኣነስ ደሓን እየ። ደሓን ተዘይኮንካ ግን ንስኻ ነብስኻ ሕተት። ነየናይ ኣፍሪስና ነየናይ ከም ንወድቕ እኮ ጠፊኡና። ሰምዒ ኣለኺ? ናይ መወዳእታ ነግረኪ ኣለኹ። ኣብ ሕጂ በጺሕኺ ኣይትሓድርንን ዲኺ? ተኺልኪ ገዛ ክትኣትዊ። ኣይከይድን። ፉኣድ ደንት፣ ሰሓቕና ብርእሰ ተኣማንነት ዝመልአ፣ ጥዕና ስንና ኪኖ ትርኢት ዝበጽሐ፣ ንመልክዕ ገጽና ብርግጽ ዝቕይር ሓኪም ስኒ ፉኣድ ደንት ኣብ ቀረባኹም ከም ዘሎ የበስር። መሳርሒ ጽፉፍን ዘመናውን፣ ሓኻይም ምቕሉላትን ሰብ ሞያን፣ ግዜ ኣብ ምሽኡን ሓጺርን፣ ኣገልግሎት ብትሕትናን ብቋንቋኹምን እትረኽቡሉ እዩ ፉኣድ ደንት። ንኹሉ ናይ ስኒ ወይ ግርጻን ሕክምና ዝዕረዩን ዝእለዩን ዝሕጸቡን ዝምልኡን ዝንቀሉን ዝስርዑን ኣስናን ተቐላጢፍና ናብ ፉኣድ ደንት ንብጻሕ። ኣድራሻና ሰሚት ሳፋሪ 20 ሜትር መስቀለኛ ጎኒ ወጋገን ባንክ እዩ፣ ወይ ብቴሌፎን 0935 099999 ደውሉልና። ፉኣድ ሓኪም ስኒ፣ ሰሓቕ ልቢ ብትርኢት ደራቢ። ፉኣድ ደንት። ዮማስ፣ ከመይ ቀኒኺ? ደሓን ዶ? ጽቡቕ፣ ኣምላኽ ይመስገን። ከመይ ቀኒኺ? እግዚኣብሔር ይመስገን። በለ ውሰዲ፣ ተረሲት። ክኸይድ እየ፣ ግዜ የብለይን። ከመስግነካ እየ ቆጺረካ። ኣቲ ኣልማዝ፣ እንታይ እየ ገይረኪ? ግልል ዘይትብልለይ ኢኺ። ግልል ክብለልካ እየ ኣጆኻ። በየናይ ሕልናይ ከ ኣብ ቅድሜኻ ደው ክብል? ኣልማዝ፣ ሕጂ ኩሉ ነገርና ይረሳዕ። ንሕና እውን ንረሳሳዕ። ኣነ እኳ ክንደየናይ ከይርሳዕካ። ጆሲ፣ ብቐሊሉ ትርሳዕ ሰብ ኣይኮንካን። ኣልማዝ፣ ትላገጺ ኣለኺ። ብሰንክኺ ማዕረ ክንደይ ህይወተይ ተባላሽዩ ንድሕሪት ተመሊሰን ኣነ ጥራይ እየ ዝፈልጦ። ብኸመይ ከም ዝኽሕሰካ እኮ እዩ ሕርብት ዝብለኒ ዘሎ እታ ጆሲ። ክትክሕስኒ ትኽእልን ኢኺ። ዓቕሚ እውን የብልክን። ጀስት በቃ ሰላም ይሃብኒ። ኣጆኻ፣ ክበካ እዩ፣ ጸገም የብሉን። ድሕሪ ሕጂ ፊል ፍሪ። ፈጣሪ ናትካ ጽቡቕ ነገር ከስምዓኒ ጥራይ እየ ዝምነ። ናይቲ ኩሉ ዝበደልኩኻ ከኣ ጆሲ ሓወይ፣ ደጊመ ይቕሬታ። ኣልማዝ፣ በቃ፣ በቃ። በቃ፣ በቃ። በቃ ኮይኑ እዩ። ንስኺ ሕልናኺ ኣዕርፍዮ። ልዕለይ እኮ ናትኪ ሕልናዊ ስቓይ ይዓቢ። ይዓቢ ጥራይ። ካላስ በቃ። ቆልዑ ሰዓምለይ። ምስ ተመለስኩ እንዳመጻኹ ደሃዮም ክገብር እየ። ፈጣሪ ይደብስካ። ኣነ እንታይ ዓቕሚ ኣለኒ? በቃ ኣልማዝ፣ ሰሰናዩ። ሰባት ድኹማት ኢና። ኩሉ ነገር ንፈጣሪ ንሃቦ። ሰሰናዩ ንዓኻ። ኣልማዝ፣ ቆልዑ ሓደራ፣ ጽቡቕ ጌርካ ዕብዮም ኢኺ። ስምዕኒ ንስኺ። ኣቤት። እስኺ ንዓይ ትውድኒ ኢኺ? እንታይ ኸ ኣብ ህይወተይ ኣቲኺ ከመምዐ ሳሓ ትውድእኒ ዘለኺ? ተረጋጋ። ሰሌ ቁጭ ብለህ አዋራኝ። ኣቲ ስቕ በሊ። ምሳኺ እንታይ ምርግጋእ ኣሎ? አንተ ተረጋጋ እንዴ። ተረጋግተህ አናግረኝ ቁጭ ብለህ። ኣቲ ምሳኺ ምርግጋእ ዝበሃል የለን። ከመይ ዝኣመሰልኪ ሓሳዊት ኢኺ እስኺ? እስኽስ ንሳቤላ ምስ ጓል ርእየ ትብሊ? ዋላ ምስ 10 ኣዋልድ ዘይጸንሕ። ሰሌ በዚህ ነው የተቃጠልከው? ኣታ ኣይስሕበልኪ ሱቕ በሊ። አንተ ስነ ስርዓት አድርግ። እኔ ውሸት አልተናገርኩም። እሺ፣ ብልግናህን ነው የተናገርኩት። ይሄ ደግሞ እውነት ነው። እንታይ ይምልከተኪ? ህይወተይ ትእውድኒ እንዲኺ። ዴ፣ ስለ እኔ አያገባህም። ስንቴ ነገርኩ። አንተ ሰው መስለኝ ነበር። ይኸውልህ፣ ኪሳራ እንደሆንክ ባውቅ እዚህ ድረስ አልደርስም። ስለዚህ አልለቅህም እኔ። ቤዛ፣ ተወዲእኒ ኣለኺ፣ ስርዓት ግበሪ፣ ከየላድደኪ። ምን? ምን ልታረገኝ? እስቲ ወንድ ነህ ንካኝ። ዋ። ኣቲ ተስሕትኒ ኣለኺ፣ ከየላድደኪ። ዋ። ንካኛ። ምን? ቤዛ። ጃሲ። መርሓባ ሱዚ። ደሓን ዶ? እንታይ ደኣ ገጽካ? ደሓን እየ ሱዚ። ኣልማዝ መጺኣ ጸኒሓስ ብጣዕሚ ደንጊጻትኒ። እዋ፣ ቀጭ። ናይ ነብስኻ ገለ ትገብር? ኣየ ሱዚ። ኣብዛ ምድሪ ናይ ነብስኻ ጥራይ ዶ ግበር ኮይኑ? ዋ፣ ትገብር እወ። እዚ ኩሉ ከምዚ ገይራትካ ከይዳስ እንታይ ክትድንግጽ ኣለኻ ነዚኣ? ሱዚ፣ ሰብ ብሞራል ወዲቑ፣ ብኹሉ ነገሩ ተሰባቢሩ ካብ ምርኣይ ንላዕሊ ዘሕዝን ነገር ኣሎ ትብሊ? ባዕላ ትፈልጥ። በዚኣን በዲኻን እኮ ኣብኡ ምስክናይ ክትሓርር ኢኻ። ውይ። እሱ ደሓን ክጻወሮ እየ። ተጻወሮ። ገዛ ኸኣ ከይደ ነይረ፣ ኣልማዝ ረኺበያ ነይረ። ሱዚ፣ እንታይ ክትገብሪ ከድኪ? ዋ፣ ህድእ ክብላን ከየጨንቓኻን ነጊረየን። ሱዚ፣ ኣንበሲት እኮ ኢኺ። በቃ ትሓልይለይ፣ ትሕግዝኒ ኣለኺ። ርእየን እንዴ፣ ከጸላኻ ንዓባ ጆሲ ተድልየና እኮ ኢኻ። ሱዚ፣ ቁሩብ ዓቕሊ እንተ ደኣ ጌርኪ፣ ነደይ ኣእሚነ ምሳኺ ምውዳእ ምሓሸኒ። ኩሉ ነገር ተራእኽዎ፣ ዝሓሽኪ ሰብ ንዓይ ንስኺ ኢኺ። ኣታ ከምኡ ደኣ ኢልናካ፣ ግና። ግና ኣይትበሊ። ዓቕሊ እንተ ደኣ ጌርኪ፣ ኩሉ ነገር ጽቡቕ። ወይ፣ ዓቕሊ ደኣ በዚሑና እኮ እታ ጆሲ። ግዜ ምስ ነውሐ፣ ኣነ ውሽተት ምባል ኣይተርፍን። ከምኡ ስባ ኣይትበሊ ሱዚ። ዝኣኽለካ ዕድል ሂበካ እየ። ልዕሊ እዚ ክጽመመካ ኣይክእልን። በቃ ሰላም ምባል ገለ መለ ገዲፍክዮ? እንታይ ኢኻ ትኾን ዘለኻ? በጽቢጽካኒ እኮ። እምቦ። ተመሊስኪ ከኣስ ብላዕሊ ትኾንለይ ኣለኺ። ኤይ፣ እንታይ ኢኻ ትኾን ዘለኻ? ዋ፣ በጃኻ ኢለካ ጠባይካ ኣመና እዩ ዝረቅቕ ዘሎ። ሊን ትጻወትለይ ኣለኺ ምሽ? እንታይ እየ ገይረካ? እዚ ኢኺ ጌርክኒ ኢልካ እስከ ተዛረበኒ። እንታይ እየ ገይረካ? ሊን ጠባይኪ ይቕይረኒ ኣሎ። ብነብስኻ ኢኻ እምበር ኣነስ ዝተቐየረ ጠባይ የለን። ኮፍ በሊ። ኣብዚኣ ኮንኪ ልዕሊኣ። ኣቲ ንዒ ኮፍ በሊ። ፈንወኒ እስከ። ኣቲ ጓል። ፈንወኒ። ኮፍ በሊ፣ ኮፍ በሊ። ፈንወኒ። መዶ። መን እዩ? ምስ መን ኢኺ ክትዛረቢ ጸኒሕኪ? ደሓን ዲኻ? ኢሂ ምስ ድሌተይ ይዛረብ፣ እንታይ ኢኻ ኮንካ? ተሸርሺርካ እኮ ሞይትካ። ምስ ድሌተይ? ኣብዚ ኢና ተባጺሕና? ሊን? ምዃን ሓቅኺ ኢኺ። ኣነ ከም እንቋቑሖ ከይትስበርኒ ክንከባኸበኪ፣ ንስኺ ኸኣ እንታይ ጸገምካ? ኣቲ ጸገመይ ደኣ ንስኺ። ዋ፣ ተፈኑ እንታለይሊ እስከ። ታለይሊ ከይትንክፈኒ። ዋ። ዋ፣ ኢሂ ትኾንካ። ኣቲ። ታለይሊ። ረሳሕ ታለይሊ እስከ። ቤቲ፣ ሎሚ በይንኺ ክትሓድሪ፣ ኣነ ክኸይድ እየ። እሞ፣ ደሓን ዲኻ ሎማዓንቲ? ደሓን እየ። ሙሉእ መዓልቲ ቴሌፎን ክትቅበለኒ ወዓልካን፣ ሕጂ ኸኣ ክኸይድ እየ? ኖ፣ ዓበይቲ ሰባት ነይሮምኒ፣ ናይ ቢዝነስ እዘራረብ ነይረ። እሞ እታ ሰሊ ሓወይ ማዕረ ክንድኡ? በይነይ ኣብ ሆቴል ዓጺኻንስ፣ ኣነ እኮ ንዓኻ ኢለ እየ መጺአ። ኣይ ኖ፣ ይርድኣኒ እዩ። ምሸት ከማን ኣይመጸክን እየ፣ በይንኺ ክትሓድሪ። ንምንታይ? ጸላእቲ ጌርና ኣለና። ዋ፣ ናይ ምንታይ ጸላእቲ እዮም እዚኦም? ኣቲ ብዛ ዓዲ ጸላእቲ እንዳገበርካ ኢኻ ትነብር። መበገሲ ዘይብሉ ማለት ድዩ? ኖ፣ ኖ፣ ዋ፣ መበገሲ ዘይብሉ ጽልኢ ዶ ኣሎ እዩ? ግን ከምኡ እዩ፣ እዛ ዓዲ ብባህሪኡ ከምኡ እዩ። ከይደ ኣለኹ፣ ቻው፣ ቻው። በቃ? እወ፣ ቻው፣ ከይደ ኣለኹ። ኣታ እዚ ወዲ ይዕረ ዲኻ ንምዃኑ? ስቕ ኢለ ግዲ መጽየ። ግዜ ደኣ የጥፍእ ከይህሉ። ከመይ ሱዚ? ደሓን ኢና። መዓስ ደኣ መጺኻ? ሕጂ ደኣ ሳልስቲ ገይረ ኣለኹ። ወይ ጉድ! ንሕና ኣብዚ ኮፍ ኢልናሲ ኣብ ድላይኩም በጺሕኩም ትመጹ ኣለኹም። እንታይ እሞ ክንገብር፣ ህይወትና ከምኡ ኮይኑ። እሞ ዋላ ደሃይ ከማን ኣይትገብርን? ብኡ ከይድካስ በቃ ጥፍእ። እንድዒ በጃኺ፣ ምስቲ ሓድሽ ዓዲ ምዃኑ፣ ምስቲ ሓድሽ ህይወት በቃ ፈጺሙ ክጥዕመኒ ኣይከኣለን። ንዓባ፣ ዘመነ ቴክኖሎጂ ዶ ኣይኮነን? ኣብ ድላይካ ኔርካስ ትድወል። በቃ ክሕድ። እዋይ ኣወዳት። ደሓን፣ ኩነታተይ ስለ ዘይትፈልጢ፣ ዝበልኪ ተበልኪ ሒዘክን እየ። ፍትው ኢኻ ምሽ ተብለኒ? ማዕረ ክንደይ ከም ዝፈትወኪ ክነግረኪ ቃላት ክሓጽሩኒ እዮም። እውይ፣ ይሓልም ጥራሕ ከይህሉ። ሕልሚ ኮይኑ ጋህዲ። እንቋዕ ጥራይ ኣብ ናይ ፍቕሪ ዓለም ብሓንሳእ ሃለና። ተመስገን ኣምላኸይ። ከም ናይ ሎም መዓልቲ ሓጎስ ንኹሉ ግዜ ግበረልና። ደጊመ እንቋዕ ናተይ ኮንካ። እዚ ኩሉ ደኺመ እንቋዕ ኣብ ትሕተይ ኣእተኹኻ። እንታይ ዝዓብሱ ናይ ደገ እዮም? ንግዚኡ ዘይኮነ ንሓዋሩ መናብርተይ ትኮኒ ድሌተይ። ኣብ ዘይውድኦ መንገዲ ምጉዓዝ ብጣዕሚ እዩ ዘጽልኣኒ። ግድን ከኣ እምበር፣ ሓሰብካዮ ኢኻ። ሱዚ፣ ኣለኺ ዶ? ኣለና፣ ኣብታ ዝገደፍካና ኣለና። ክገርመኪ፣ ክትጸንሕኒ ጸሎት እንዳገበርኩ እየ መጺአ። ዋእ፣ ጥንጥን ኣቢልካኒ ኬድካስ ጸሎት እንዳገበርኩ እየ መጺአ ክትብለኒ? ዋእ፣ ኣይትስከፍን ዲኻ? እዚ ደሓን፣ ካልእ መዓልቲ ኮፍ ኢልና ክነዕልለሉ ኢና። ኣካይዳይ ሃንደበት እዩ ነይሩ። እንታይ እሞ ክብለካ እየ ሕጂ? እንታይ ክትገብር ከ ተመሊስካ? ንዓኺ ደልየ።